مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتتاتن حذاء بذكريات كبر أب النتر على وقت تقرب مدبيا كفوت لساني من يزعجوني هاي سجدن علي عبطاقوت ملاخي قطاوخي قنا مسلي فتحي كما توعلو كبرات تخاتلتي مستيات بيتنا نلومي 16 قنبوت 2023 استرالو مدبنا حيزنا قريبنا لنا كساب بفتصام مدبنا مسانا صنحو سناي مكتتال اب زحلفه قدام سنبت إسياس أفورقي كم كلهم مرحت أفريقان عالمن بحفشة ناب تشاينا نبر مبصح ككايد نمغشا نقيلو له مستبهله كم حدا أزيو فلي تأمر استفتره مزارب رئستي كوينو قني نيرو صنيحو قا إسياس سالا نوح صنعاتو اب تشاينا خاطن كله كاب كالوت مرحت عالم فلي بزبل أقباب ناي كبري أقبابلا تغيرولو زبل زنبع زخونه بروباغاندا خغاواح قنيم ورقلقله تحلقته كدفس حرر بلو طلعتنا إسياس اب تشاينا سبي زاربالو زبلو نيرو كابز تبقيسنا خا تشاينا جن ني إسياس كمي زبل حلفه اگراتلو اتك ابابلا انتي فلوينت نيرو اگرام زخونه نطبخه ابيو إلنا خنمرامر تقسيبنا كوينو جن زخونه حدش نجر ايرخبنان ناي كينيا مرح نبر أهورو كينياتا ناب تشاينا إسياس أفورقي دحر خلهم مرحت أفريقيا خبها قال ناب تشاينا كبتصح مسوسنة اتا نخلهم مستوهبتهم كبري أي تنفقتون تشاينا حدنا يقبابلا بروتوكول اللوا إذا بروتوكول زي زخونة نحنت هاجر مرحي أبت هاجر مبصح كفصم كله نويح قيح منصاف وتهدراو سلف مكياد عم بابا حيزوم ززلو هصاناتن مروصات مكاينن مقرب يتقلل إذا أقبابلا زي ولا نتن أزين بتخذ بهلا أمني عالمنا قطبا ولا حنت ترى زي بلن هاجر زمرحو مرحت قي ترفه اتهبو زدنق معرض خونه أقباب لاي تشاينا أب بوليتيكاوي أكايدا تسقع خمزي تحزن أبناي زخونت كالا هاجر وشت أو قداي تالك خمزي تأتون تحبر أبناي يوكرين قداي ولاكوا مس روسيا تدناقز يا تباهيلات كفن تحمن انت خونت أفا مليئاقن أو أبقون روسيا إلى مجلس وسعيد فلتن تشاينا كم قلة أي فلتن بمبال
ደጋጊማ ኣብ መንጎ ምዕራባውያንን ሩስያን ተፈጢሩ ዘሎ ሓደገኛ ዘይምርድዳእ ከም መንጎኛ ኮይነ ንዕርቂ ክፍትን እየ ትብል ዘላ ሃገር እያ። ንሩስያ ዝኾነ ዓይነት መሳርሒ ብረት ከይትሕግዙን ቃል ኣትያላ። መርገፂ ቻይና ኣፍካ ሒዝካ ብቁጠባ ጥራሕ ምዕባይ እዩ። ሎሚ መብዛሕትአን ሃገራት ኣፍሪቃ ብናይ ቻይና ዕዳ ተታሒዘን ምኽፋሉ ስኢነን ትልኽ ዝብላ ዘለዋ ድኻታት እየን። ቻይና ዘይኣተወታ ናይ ኣፍሪቃ ጉድጓድ ዳርጋ የላን ክበሃል ይከኣል። ብፍላይ ከም በዓል ኢትዮጵያን ኡጋንዳን ዝኣመሰላ ሃገራት ብቢልዮናት ዶላራት ዝግመት ናይ ቻይና ዕዳ ከም ዘለዎን ይንገር። ቻይና ዋዛ የብላን። ዕዳ ምኽፋል ንዝተጸገማ ኣፍሪቃውያን ሃገራት ወደባተንን መዕርፎ ነፈርተንን ክሳብ ምምንጣል ኣብ ምፍርራሕ ትርከብ ዘላ ኣብ ዓለምና ካብ ዘለዋ ካብተን ዝሓየላ ሃገራት ሓንቲ እያ። ቻይና ንጥቕሚ ህዝባን ሃገርን እምበር ንኣፍሪቃ ሓልያ ትገብሮ ድንጋጽ የብላን። ከምቲ ወትሩ ደጋጊምና ንብሎ ሃገራት ኣፍሪቃ ተለጠፍቲ ናይ ዓለም ርእሲ ሓያላን ካብ ምዃን ተቖጢበን ኣብ ዘይምልከተን ናይ ዓለም ፖለቲካ ሻራ ብምውሳድ ተወሳኺ ጸገማት ንህዝበን ካብ ምፍጣር ንሓድሕደን ተሓጋጊዘን ክዓብያ እዩ ዘዋፅአን ነይሩ። ኮይኑ ግን ሃገራት ኣፍሪቃ ገሊአን ኣፈጸምቲ ኣጀንዳታት ምዕራባውያን ገለ ከዓ ኣሳሰይቲ ምብራቃውያን ከም ቻይናን ሩስያን ኮይነን ክነብራ መሪፀን ኣለዋ። ከምኡ ከይገበራ ዝኾነ ዝትኮብ ገንዘብ ስለ ዘየለ ነብሰን ክሸጣ ዝተገደዳ እየን። ኢሳያስ ኣፈወርቂ ነቶም ኣብ መላእ ዓለም ኣብ ስደት ዘለዉ ህዝቡ ቀይሕ ምንጻፍ አንጺፉ ሃየ ንዑ ኣብ ሃገርኩም ክበሩ የኣክል ሕስረት ስርሑ ምስ ዓለም ተወዳደሩ እቶም ትነቕፉን ከዓ ፖለቲካዊ ሰልፊ መስሪትኩም ተወዳዲርኩም ሰዓሩኒ እንተዝብል ሎምስ ሓድሽ ተኣምር ፍሉይ ነገር ተፈጺሙ ምበልና። ኢሳያስ ናብ ቻይና ኸይዱ ቀይሕ ምንጻፍ ረጊጹ ኢልካ ዝግበር ፈንጠዝያ ግን ዝሕፍር እዩ። ኢሳያስ እኮ ቅድሚ 5 ዓመታት ናብ ኢትዮጵያ ምስ ከደ ከም ናይ ሓደ ንጉስ ኣቀባብላ ተኻይዱሉ እዩ። እቲ ኣቀባብላ ግን ንህዝቢ ኤርትራ ኩናት ወሊዱሉ እምበር ዘምጻሉ ለውጢ የለን። ቅድሚ ሕጂ እውን ኢሳያስ ነቲ ኣብ ሊብያ ዝነበረ ናይ ምዕራባውያን ማዕቀብ ሸለል ኢሉ ናብቲ ሃገር ብምጋሽ ምስ ቃዛፊ ተረኺቡ ነይሩ። ኣብቲ እዋን ኣብ ሊብያ ምስ በጽሐ ናይ ክብሪ መድፍዕ ንኢሳያስ ተተኪሱስ ኣዘራራቢ ኮይኑ ነይሩ። ንህዝቢ ኤርትራ ዘምጻሉ ለውጢ ግን ኣይነበረን። ኤርትራውያን ኣብ ሊብያ ሓሳረ መከራ ካብ ምርኣይን ኣብ ማያት ሊብያ ካብ ምጥሓልን ኣብ ቤት ማእሰርትታት ሊብያ ካብ ምሕቃቕን ኣይድሓነን። ሎሚ መራሕቲ ኣፍሪቃ ምስ ህዝቦም ክዕረቑ ናይ ሃገሮም ውሽጣዊ ቅልውላው ክፈትሑ ምስ ጎረባብቶም ተሳንዮም ክነብሩ ብቁጠባ ርእሶም ንኽኽእሉ ፋሕተርተር ክብሉ ጥራሕ እዩ ዘለዎም። ካብ መንጋጋ ምዕራባውያን ወፂኦም ተመሊሶም ብገዛእ ፍቓዶም ናብ መግዛእቲ ቻይና ንኸይኣቱ ከዓ ህዝቢ ኣፍሪቃ ክቃለሶም ኣለዎ። እዚ መራሒና ቻይና ኸይዱ እናበልካ ምንጣርን ንጸላእተይ ትብሎም ሕርር በሉ ምባልን ናይ ቆልዑ ፖለቲካ እዩ። ወፊርካ እንታይ ኣምፀኻይ? ኢሳያስ ኣፈወርቂ ኣብ ኤርትራ ሓደ ነገር ክልውጥ ናይ 32 ዓመታት ወርቃዊ ግዚኡ ዘባኸነ ሰብ እዩ። ሕጂ ኣብ 80 ዓመቱ ኣብ ኣፈፌት ምስንባቱ ነታ ሃገር ፈንጢሑ ክሰርሓ እዩ ዝብል ርድኢት የብልናን። ንኤርትራ ሓድሽ ወለዶ የድልያ ኣሎ። እቲ መጻኢ ከዓ ናይቲ ወለዶ እዩ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي قطاوخي بنا مسلي فتحي